ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፐን ማይክ ክፉት መድረኽ ሓውና ሳሚ ጌታሁን ወይ ከዓ ንሕና እኳ ከም ሳሚ ማሪዮ ኢና ንፈልጠካ፣ ካብ ቶሮንቶ ካናዳ እዩ ምሳና ዘሎ። ሳሚ ሓወይ፣ መጀመርያ እሞ ክብረት ሃበለይ፣ ፍቓደኛ ኮይንካ ኣብዚ ዕድመ ኣኽቢርካ ክትመጽእ ዝበቓዕኻ ብጣዕሚ እየ ዝሕጎስ። ተረዲእካ ዶ ኣሎ ስለምንታይ ደው ኢለልካ ኣለኹ? ገለ ነገር ፖስት ክትገብር ስለ ዝቐነኻ። ኣይ ቲንክ ያ፣ ብዛዕባ እዚ ዝሓለፈ ቅነ ኣብ ኤርትራ፣ ኣብ ገለ ከተማታት ናይ ኤርትራ ማእሰርቲ ኣጋጢሙ ነይሩ። እወ። ገለ ብኡ ዓገብ ስለ ዝበልኩ ብዙሕ ሰብ ነቲ ኮመንት ስዒብዎ ነይሩ። እወ። ነቲ ሓሳብ። ከምኡ መስለኒ፣ ያ። ያ፣ ጽቡቕ ኣለኻ፣ ኣይተጋገኻን። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ከዓ ከመስግነካ ፈቱ ነዚ ዕድል እዚ ዝሃብካና ማለት እዩ። ሳሚ ሓወይ፣ ፍቓደኛ ተኮይንካ ምናልባት ሕፅር ኣቢልካ ቁሩብ መን እዩ ሳሚ ጌታሁን ከተብለና። ንሕና ብሳሚ ማሪዮ ኢና ንፈልጠካ። ብዛዕባኻ ቁሩብ ከተፋልጠና። ጽቡቕ። ኣነ ሳሚ ጌታሁን ወይ ድማ ሳሚ ማሪዮ ይበሃል፣ ከም ሳጓ ማለት እዩ። ኣብ ዕዳጋ ዓርቢ ኣብ 83 ተወሊደ። ኣብ ስደት 2010 ወፅየ፣ ኣብ ሃገራዊ ኣገልግሎት ከዓ ነዊሕ ገይረ እየ። ኣብ ስደት ከዓ ኣብ እስራኤል ነይረ፣ ሕጂ ኣብ ሃገረ ካናዳ ኣለኹ። ኣብዚ ዘሎ ግዜ ናይ 14 15 ናይ ስደት ግዜ ድማ እወ። ከም ኣክቲቪስት ኮይነ ድማ ኣብዚ ቃልሲ ይነጥፍ። ነቲ ዘሎ ስርዓት ድማ ብመትከልን ብዕላማን ብንጹር ይኹንኖ ማለት እዩ። ምናልባት ነዞም ተኸታተልቲ ድምፂ ራድዮ ኤረና ክሊር ምእንቲ ክኾነሎም፣ ሳሚ ሓወይ፣ ንስኻ ካብቶም ቀንዲ ኣመንቲ ናይ ፔንታኮስተ ኢኻ፣ ሓቀይ? ጴንጤ ማለት እዩ። እወ። ኦኬ። ያ። ሕጂ እዚ ኣጋጢሙ ዘሎ ሽግር ካብቲ ዝነበሮስ ዝበኣሰ ናይ ምእሳር ሰዓታት ኢና በፂሕና ዘለና፣ ከምኡታት ኢና ንርኢ ዘለና ኢልካ ኢኻ ፅሒፍካ እሞ ብኡ እየ ደው ኢለልካ። ስለዚ እስኪ ቁሩብ ኣብርሃልና፣ እንታይ እዩ ተጋጢሙ? እወ፣ ከም ዝፍለጥ ኣብ ኤርትራ ናይ እምነት መሰል የብልካን፣ ብጀካ እቶም እሶም ዝፈልጥዎን ሰለስተ ትካላት ክበሃላ ዝኽእላ እወ። ወይ ድማ እተን ዓበይቲ ኣብ ክልተ ተመቒልካየን ክርስትና ኢሎም ዝፅውዑ ወይ ድማ ምስልምና። ኣብቲ ክርስትና ግን ብጀካ ኮተሊክ ይኹን ኦርቶዶክስ ወይ ድማ ከኒሻ፣ እቲ ካሊእ እምነታት ካብ ዘይቅበልዎ ኣብ ፅባሕ ናፅነት ካብ ጀሆቫ ዊትነስ ኣትሒዞም ስጋብ እዚ ሕጂ ንሪኦ ዘለና ማእሰርቲ ብዝተፈላለየ መንገድታት ኣብ ልዕሊ ዝተፈላለየ ምእመናት እኳ ተቐፀለ፣ እወ። ብበዝሒ ኣብቲ ዝረኣናዮ ናይ ዓድና ኩነታት ግን ድሕሪ ጀብሃ ዊትነስ ዝተኣስሩ ኣመንቲ ጴንጠቆስጣል እዮም ነይሮም። እወ። ማእሰርቲ ጥራሕ እውን ዘይኮነ ከዓ ምዕፃው ናይቲ ቤተክርስትያን ከም በዓል ሙሉ ወንጌል፣ ቃለ ህይወት፣ ካሊእ በዓል ሬማ ዝኣምሰላ ንኣሽቱ ንኣሽቱ እውን ነይረን እየን። እዚታት ካብ 2002 ንደሓር ዘሎ ኣዝዩ ብፅዑቕ ስጋብ ሕጂ እኳ ክካየድ ተፀንሐ፣ ኣብ ገለ እዋን ግን ከምዚ ገለ ምዕራፋት ዝሓለፈ ኮይኑ ዝስምዐካ ዝሕል ዝበለ ነገር ይመስል። ግን እወ። ነቲ ዝረአ ነገር ዘይኮነ ብዘይረአ ነገር ብስውር ብዙሕ እዮም ከምኡ ዝኣስሩን ዘካላብቱን ነይሮም። ሕጂ እዚ ብቐዳማይ ዝፀሓፍክዎ ድማ ኣብ ባረንቱ ኣቑርደት ገለ ከባቢ ናይ ጋሽ ባርካ ዘሎ እወ። ብብዝሒ ኣመንቲ ኣብ ዝፅልይሉ ዝነበሩ ገዛታት እናኣተዉ እናኳሕኳሑ ብጥቆማ ስለ ዝእሰሩ ዘለዉ፣ ስለዚ ክሳዕ መዓስ ኢና ከምዚ ክንከውን ኢለ እየ ነታ ፅሕፍቲ ተቐሚጠያ። እወ። ምስቲ በስመራ ዝሓለፈ ግዜ ዓመት ቆልዓ ዝነበረሉ ግዜ ነይሩ። ኣብቲ ዓመት በርዝደይ ዝነበረሉ ግዜስ ናይ ምስጋና መዝሙር እናዘመሩ እንከለዉ እወ። ብወዝቢ ሃንደበት ወተሃደራት ኣትዮም ካብቲ ገዛ ንዘለዉ ኩሎም ትሕቲ ዕድመን ልዕሊ ዕድመን ወሲዶሞም ነይሮም ማለት እዩ። ሕጂ ሲ በቃ ምንም ኣበሳ ዘይብሎም ዜጋታት ኣብ ከምዚ ዓይነት ኩነታት ግን ብጣዕሚ ክባሳጨዉ፣ ክእሰሩ፣ ክግፍዑ ክትርኢ ከለኻስ ከም ህዝቢ ከማንሲ ዓገብ ክንብልሲ ዘይምኽኣልና ስጋብ ሕጂሲ ብጣዕሚ ስለ ዝተሰምዐኒ እየ። إذاعة إرينا، صوت مستقل لإريتريا. ሳሚ ሓወይ፣ ኢን ፌርነስ፣ እዚ ኣብ ኤርትራ ዘሎ ስርዓት ሃይማኖት ኣይግድሾ፣ ገለ ይግድሾ፣ ዘይኣስሮ የብሉን። ጳጳስ ኣይገድፍ ዋላ ሼክ ኣይገድፍ። ተረዲእኻኒ? ሕጂ ሲ ያ። እቲ መሰል ምቕንጣጥ፣ ድላይካ ክትኣምን ዘይትኽእል፣ ከም በቲ ናቶም ስርዓት ዘይትኸይድ ተኮይንካስ ኩሉ ሻብ ታርጌት ኢኻ። ሓንቲ ነገር ግን ኣላ ኩሉ ሻብ ትገርመኒ። እዋ። ካባኻ ሓሊፉ ከዓ ከብርሃለይ ዝኽእል ኣሎ ኢለ ኣይኣምንን እየ። ሳሚ ሓወይ፣ እዋ። ኣመንቲ ጴንጠ መብዛሕትኡ ግዜ ብዙሕ ወፂኦም ክዛረቡ ይንሰምዕን ኢና። ጌጋ ከዓ ክልኣለይ ደኣ እምበር፣ ሓደ ካብቶም ውሕዳት ኢኻ ስኻ ኣብዚ። እንታይ እዩ እቲ ፀገም? ምክንያቱ ሲ ዋላ ኣነ፣ ዋላ ካብ ቤተሰበይ ኣለውኒ፣ ክዛረቦም ከለኹ ንሕና ክንቃለስ ተኮይና ነዚ ስርዓት ሲ ብጸሎት ኢና ንቃለሶ እዮም ዝብሉ። ተረዲኻኒ? ስለዚ ነቲ ኣብ ኤርትራ ዘሎ ስርዓት ሲ እንድሕር ጥራሕ ጸሊኹም ኮይንኩም ክትቃለስዎስ ኣይከተፍርሕዎን ኢኹም። ጽቡቕ ንዕኡ። ተረዲኻኒ? ስለምንታይ ንዓኻትኩም ከመን ኣብ ታርጌት ዘእትወኩምስ ብጣዕሚ እያ ትገርመኒ። ምክንያቱ መዓት ፓስቶራት ኣለዋ ቪድዮታት ዝዘወር ዝነበረ ርኢኻ ትኸውን ክባርኽዎን ክውድስዎን ኢና ርኢና። ስለዚ ሓደ እሱ ብጣዕሚ እዩ ዝገርመኒ እሞ እስከ ነዚ ቁሩብ ከተብርሃለይ። እንታይ መስለካ ዮኒ፣ ከምዚ ምሰላ ናይ ዓድና ንስኻ ትኸይድ ኣይትኸይድን ኣይፈልጥን፣ ክትበልዓ ዝደለኻ ባጉምባሕ ዛግራ በላ ድዩ ከምኡ ትብል ምሰላ ኣላ። ሕጂ እዞም ሰባት እዚኦም ከ እንታይ እዮም? ንሳቶም ክዛረቡ ዘይምኽኣሎም በለፀኛታት ምዃኖም ጥራሕ እዩ እምበር ካልእ ኣይኮነን። ሕጂ በለፀኛታት ንኸይትብሎም ተመሊሶም ሓደ ከምዚ ምሻሎ ዝሽፍን ነገር እዮም ብላዕሊ ከምዚ ላህመት ዝመስል ይሽፍንዎ። ነቲ ዘረባ እንታይ ይገብርዎ? ኖ ንሕናሲ ክንፅሊ ኢና ንኽእል እምበር ከመይ ጌርና ኣብ ስልጣን ዘለዉ ገለ እዩ ዝብል። ኖ ኣብ ስልጣን ንዘለዉ እውን ክንቃወሞ ግድ ኣለና። ምክንያቱ ከም ፍቓድ ኣምላኽ ዘይመርሐካ መራሒ እንተ ደኣ ሃልዩ፣ ህዝቢ ዘጓሳቑል እንተ ደኣ ሃልዩ ክትቃወሞ ጥራሕ እዩ ዘለካ። ምክንያቱ ሳኦል ንገዛ ርእሱ ኣብ ዘመኑስ ተቃዊሞሞ እዮም። ንሳኦል ማለት እዩ። ሕጂ እንታይ ኢና ክንብል ዘለና? ሳኦል ብኣምላኽ ድመፀ ክንሱ ኣብ መወዳእታ ግን ፍቓድ ኣምላኽ ክገብር ስለ ዘይከኣለ እቲ ናይ ኣምላኽ ሰብ መፅኡ ሳሙኤል እንታይ ክገብሮ ከሎ ንርኢ፣ ክገንሖ ከሎ ኢና ንሪኦ ማለት እዩ። ስለዚ እንታይ ኢና ንብል ዘለና? እዚ ስርዓት እዚ ካብ መሰረቱ ዓማፂ እንተኮይኑ ካብቲ ህዝቢ ንላዕሊ እቲ ኣማኒ እቲ መፅሓፍ ቅዱስ ዝፈልጥ እየ ዝብል ሰብ ወፂኡ እንታይ ክገብር ዘለዎ ዓገብ ክብል ዝብኦ ነይሩ ማለት እዩ። ምክንያቱ ሓደ ኣገልጋሊ ንብሎ ወይ ድማ መራሒ ሃይማኖት ንብሎ ሲ ኣብ መንጎ ኣምላኽን ሰብን ዘሎ ጋግ ንኸፅብብ በቲ ቃል ኣምላኽ ገይሩ ሲ እንታይ ይገብር እዩ? ካብቲ መንገዲ ፀጋም ንመንገዲ የማን ንክመርሐካ እዩ። ነቲ መራሒ ይኹን ነቲ ህዝቢ ማለት እዩ። እዚኦም ግን በዓላቶም እዮም ሃዲሞም ወፂኦም ዘለዉ ንገዛ ርእሶም። በዓላቶም ሃዲሞም ወፂኦም ክንሶም ኣብዚ መፂኦም ኣብ ዝተፈላለዩ ሃገራት በቲ እሶም ዝበልዎ ቃላቶም እንታይ እዮም? እዚ ስርዓት እዚ ዓማፂ እዩ፣ ክነምልኽ ኣይከኣልናን፣ ናፅነት የብልናን፣ ናይ እምነትናን መሰልናን ክብሉ ብምኽኣሎም እዮም እንታይ ተዋሂቦም ዝበሉ መንበሪ ተዋሂቦም ዘለዉ። ኣብዚ ምስ መፁ ግን ነብሶም ስለ ዝፈትዉ ዘለዉ ነቶም መጋላግልቶምን ብፆቶምን ብዓብዪ ድማ ነቲ ህዝቢ ኣምላኽ ማለት እዩ ጠሊሞም ኣብዚ ስደት እዚ ኮይኖም እንታይ ይብሉ ኣለዉ? ጸሎት ጥራሕ እዩ ዘገድሰና እምበር ብጸሎት ኢና ክነብል ኢና እዮም ዝብሉኻ። እዚ ግን ሓሶት እዩ። እዚ ኣምሰሉነት ጥራሕ እዩ። ሕጂ ውሕዳት ኣይኮናን ክብል ይደፍር። ሕጂ ብሰዓት እዚ ዳርጋ ብዙሕ ሰብ ይትስእ ኣሎ። ቅድሚ ሕጂ እኳ ውሕዳት ኢና ነርና ብቁፅሪ ክብል እኽእል እየ ከም ዝዛረብ። ሕጂ ግን ገለ ክወሰኽ ትርኢ ኢኻ ኣብ ዝተፈላለየ ሰባት ወፂኦም ክዛረቡ ወላ ክፅሕፉ ገለ ትርኢ ኢኻ። እዚ ድማ እቲ መሰረቱ እታ ቤተክርስትያን እንድያ ሽግር ኮይና ዘላ የንሓወይ። ኣብ ቤተክርስትያን ነቲ ክንብሎ ዝግበአና ክንብል ከም ንኽእል ገይራ እንተ ትምህረና ነይራ እዚ ኩሉ ሰብ ወፂኡ ክዛረብ ምኽኣለ ነይሩ። ቤተክርስትያን ግን ካብ ፖለቲካ ክተርሕቐካ ናፈተነት ሲ መይሳ ከዓኒ በቲ ፖለቲካ ክትነብር ከዓ ትርኢ ኣብቲ ምድሪ ማለት እዩ። ምክንያቱ ሰናይ ምሕደራ ስለ ዘለዎም ካናዳ እየ ኣነ ኣብ ካናዳ መፂአ ዕቑባ ሓይተ ዘለኹ። ፖለቲካ የገድሰኒ እምበር ምክንያቱ ንክነብር ተኮይነ ንዓይ ንደቀይ ውሕስነት እዩ። ኣብ ዓደይ ግን ውሑስ ሃዋህው ናይ ፖለቲካ ስለ ዘየለስ እንታይ ኮይነ ኣለኹ ተልካኒ ሲ ሃዲመ ወፂአ ኣለኹ። ምክንያቱ ነቶም ምሳይ ዝነበሩ ኣሕዋት ደቂ ዓደይ እውን ኣይገደፈን ኣሎ እቲ ስርዓት ይኣስርን ይቐትልን ኣሎ። ሕጂ ሲ እዚ እንታይ ክብል ደለዮ ኣብዚ ጉዳይ እዚ ከምዚ ፍትወት ነብሲ ዓመፅ ሸሓጢ እምበር ካሊእ ምክንያት የብሉን እየ ክብል ዝደሊ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ ምሳና ሓውና ሳሚ ጌታሁን ካብ ቶሮንቶ ካናዳ እዩ ዘሎ። ሳሚ ማሪዮ ኢና ንፈልጠካ ሳሚ ዓርከይ። ሓንቲ ነገር ኣላ ኩሉ ሻብ ተተሓሳስበኒ ሳሚ ሓወይ። ሕጂ እውን ንስኻ ወፂኻ ዓገብ ትብል ዘለኻ እቲ ትተኣምነሉ ሃይማኖት ከም ድላይካ ኣብ ተግባር ከተውዕሎ ዘይምኽኣልካ ጴንጠ እሰሩ ስለ ዘለዉ ድዩ ካልእ ተሪፉስ ዋላ ብዛዕባ ፍትሕን ዲሞክራስን ኣብ ኤርትራ ይንገስ ኢልካ ከም ወፃኻ ዶ ዋላስ እቲ እምነት ጥራሕ ዝግድሰካ? ኣብዚ ሓደ ነገር ከብርሆ ዝደሊ ኣነ ነቶም ኣመንቲ ተኣስሩ ጴንጠቆስታል ጥራሕ ኣይኮንኩን ዝቃለስ ዘለኹ። እቲ ኣብ ሃገርና በኺሩ ዘሎ ድብሎ ነገር ፍትሒ እዩ። ኣብ ሃገርና በኺሩ ዝብሎ ዘሎ ነገር ሰላም እዩ። ኣብ ሃገርና በኺሩ ኢለ ዝኣምነሉ ነገር ምንባር እዩ። ወዲ ሰብ ኣብ ሃገርና ክነብር ኣይከኣለን። ድሕሪ ጽባሕ ናጽነት እቲ ምንባር ኣይረኸቦን። ምኽንያቱ እንታይ እዩ ዘርእየካ? ደም ከፊሉ ማይ ዝሰኣነ ህዝቢ፣ ደም ከፊሉ ሰላሙ ዝሰኣነ ህዝቢ እዩ ዘለና። እወ። ትማሊ ትማሊ ንናጽነት ንሃገር እንተባሂሉ ዝተኸፍለ ዋጋ ንፈልጥ ኢና። እወ። ሕጂ ድማ ንድራር ዓሳን ንምድረ በዳን ኮላሊቱን እናተሸጠ የሕሊፉ ዝህብ ዘሎ መንእሰይ እዩ ዘለና። ምኽንያቱ ኣብ ዓዱ ክነብር ብዘይምኽኣሉ ማለት እዩ። እወ። ሕጂስ ኩሉ ጥፍኣት ኮይንዎ። ምኽንያቱ ነቲ ሰላም ኢሉ ዝሓስቦ ዝነበረ ክመጽእ፣ ሰላም ክመጽእ ኣይከኣለን። ባዕሉ መጺኡስ በሊዕዎ ማለት እዩ። ሕጂ እታ ምድሪ ናህና እንታይ እያ ኮይና ዘላ? ከምዚ ባሕሪ ኮይና ኣላ። እወ። ኣብ ሕጊ ባሕሪ ከዓ እንታይ ኣሎ? ሓደ ነቲ ሓደ እናበልዖ እዩ ዝነብር ኩሉ ግዜ ማለት እዩ። ስለዚ ኤርትራስ ከም ባሕሪ መሰልክዋ፣ እቲ ዝዓበየ ዓሳ ነቲ ዝነኣሰ ዓሳ እናበልዖ ኸይድ፣ እቶም ኣብ ስልጣን ዘለዉ ድማ ነቲ ህዝቢ ንእሽተይ ገይሮም ስለ ዝርእይዎ እናበልዕዎ ይኸዱ ኣለዉ ኢለ ይኣምን ማለት እዩ። እወ። ምናልባት ንኩሎም ተኸታተልቲ ድምፂ ራድዮ ኤረና ኣብዚ ሰዓት እዚ ንሓውና ሳሚ ኣብ መገዲ ኢና ረኺብናዮ ዘለና እናዘወረ፣ እቲ ሳውንድ ብድሕሪ ትሰምዕዎ ዘለኹም ኣቐዲመ ይቕሬታ ክሓትት ደሊ። ሳሚ ሓወይ፣ ሕጂ እንተርኢናዮ ኣብ ኤርትራ ንኣመንቲ ጴንጠ ጥራሕ ዘይኮነሲ ዋላ ተዋህዶ ይገድፍ ዋላ ካቶሊክ ኣይገድፍ፣ ዘን ኩለን ሶሬላታት እቲ ቦተአን ዕፅዩ ከባርሮም ከሎ ኩሉ ርኢኻዮ ኢኻ። ከምኡ እውን ኣመንቲ ምስልምና መሻይኽ ምእሳር ኩሉ ሲ ዳርጋ ኤክስትራ ንሓንቲ ዓይነት ሃይማኖት ጥራሕ ፈልዩ ዝጭፍጭፍ ስርዓት ኣይኮነን ክትብል ትኽእል ኢኻ። ስለዚ ስለምንታይ ከምኡ ገብር ኢልካ ትሓስብ? ምክንያቱ ሲ ኣብ ተምልኾ ኢኻ ትኣምን ዘለኻ ኖ? እንታይ እዩ ሽግሮ ነቲ ስርዓት እቲ ሃይማኖት ምህላው ወይ ኣብ ሃይማኖትካ ምእማን? እወ፣ ኣብዚ ክሪኦ ዝደሊ ነገር እንታይ እዩ ተልካኒ፣ ምእካብ ዘይፈቱ ስርዓት ስለ ዝኾነ፣ ሓደ ሰብ እንተ ደኣ ነቒሑ፣ እንተ ደኣ ተኣኪቡ፣ ብፍልጠት እንተ ደኣ ተሲኡ፣ ነቲ ስርዓት እውን ኣስጋኢ ኮይኑ ኩሉ ግዜ ስለ ዝሪኦ፣ እቲ ዝተኣከበ ሕብረተሰብ ድማ ፍልጠት ኣለዎ ኩሉ ግዜ። ሓደ ካብ ሓደ ርእሲ ስለ ዝዓቢ፣ እናተተኻኸአ ነቲ ዘሎ ጉድለታት ኣሪሙ ነቲ ዝበለጸ ነገር ሒዙ ክወጽእ ይኽእል እዩ። እዚ ስርዓት እዚ ከዓ ጽቡቕ ነገር ስለ ዘየድልዮ ብተፈጥሮኡ ማለት እዩ። ናይ ዓመጽ፣ ናይ ጸላም ስርዓት ስለ ዝኾነ ብነብሱ እውን ምሻሎ ጽቡቕ ነገር ዘለዎ ስርዓት ኣይኮነን። ካብ ኣመጻጽኡ እንተርኢኻ። ሕጂ እዚ ምኽንያት እዚ ከይኮነ ይተርፍን እዩ። ንዝተኣከበ ሕብረተሰብ ንምብታን ጥራሕ እዩ ዝሓስብ። ስለዚ ድማ እተን ዝነበራ ማሕበራት እንተ ደኣ ርኢና ኣፍረይቲ ዝነበሩ ካብ ኣብታ ሃገርሲ በቃ ኣዝዮም ካብቶም ኣፍረይቲ ዝበሃሉ ከም በዓል ዶክተር ፍጹም፣ በዓል ዶክተር ተኽለኣብ፣ ቀሺ ገረመድህን ማለት እዩ፣ ኣብ ምምሕዳር እዮም ዝሰርሑ ነይሮም። መብዛሕትኦም ሲ ኣብ ደሓን ዝኾኑ ቦታ ዝሰርሑን ነቲ ሃገር ነቲ ህዝብን ዘገልግሉ ዝነበሩ ሰባት እዮም። እወ። ከይጠቐስኩዋ ክሓልፍ ዘይደሊ ናይ ዶክተር ፍጹም ኣገልግሎት ሲ ከምቲ ንፈልጦ ናይ ስነ ኣእምሮ እዩ። ኩሉ ግዜ ወወፂ ኣብ ቴሌቪዥን ሓደ ሰለስተ ኣርባዕተ ግዜ ወፂ ይኸውን እዩ። ክዛረብ ከሎ ሲ ነቶም ናይ ኩናት ከይተረፉ ህሩማትና ሲ ኣቓልቦ ንግበረሎም። ኣብ መንገዲ ክንሪኦም ከለና ሲ ብፍቕሪ ንሓብሕቦም እምበር ከምዚ ኢልና ሲ ኣይንላገጸሎም እናበለ ሲ ዝምዕድን ዝገንሕን እሞ ኸዓ ፍቕሩ ዝገልጽ ነበረ። ከም ህዝቢ ኸዓ ክንነብር ስለ ዘለና ብዙሕ ዋጋ ካብ ዝኸፍሉ ዝነበሩ ሰብ እዩ። እንተኾነ ግን እቲ ስርዓት ነዚ ሰብ እዚ ንሓደ ናይ ስነ ኣእምሮ ዝነበረ ኣብ ኤርትራ ንዑ ንኸጥፍኦ እውን ክስታይ ኣይወሰደሉን፣ ግዜ ኣይወሰደሉን፣ ከጥፍኦ እዩ ክኢሉ ማለት እዩ። ስለዚ እንታይ ኢለ ምገለጽክዎ፣ ስርዓት እዚ እቲ ምእካብና ሲ ንዕኡ እዚ ኣብቲ ሃገር ሓደ ለውጢ ክመጽእ ስለ ዝኽእል፣ እሱ ከዓ እቲ ለውጢ ስለ ዘይደልዮ ከጥፍአናን ክባታትነናን ደልዩ ኮይኑ እዩ ዝሪኦ በዚ ኣጋጣሚ ማለት እዩ። ሳሚ ሓወይ፣ ሓንቲ ካብታ ማራ ንቆት ዘላትኒ ኣብ ኣመንቲ ጴንጠ፣ እቲ ጴንጠ ባህላ ጋገ ተለኹ ትእርመኒ ትኽእል ኢኻ ሳሚ ሓወይ። ወንጌላውያን ድዩ ዝበሃል ሓቀ? ጴንጠቆስታል እዩ ዝበሃል በቲ ተለምዶ እምበር፣ ንሕና ወንጌላውያን ወይ ድማ ሰዓብቲ ክርስቶስ እያ እታ ቀንዲ መልእኽትና። ሰዓብቲ ክርስቶስ ተባሂልና ኢና ንጽዋዕ ማለት እዩ። ሕራይ፣ ሕራይ፣ ጽቡቕ። እዞም ሰዓብቲ ክርስቶስ ሓንቲ ኣባኻትኩም ዘድንቓ እንታይ ኣላ? ብጣዕሚ ነንሕድሕድኩም ጽቡቕ ርክብ ኣለኩም። ሓደ ኣብ ካናዳ ዘሎ ምስ ሓደ ኣብ ዓዲ እንግሊዝ ዘሎ ምስ ሓደ ኣብ ጀርመን ዘሎ ምስ ኩሉ ጽቡቕ ኢኹም ትራኸቡ። ሕጂ ዘተሓሳስበኒ ዝነበረስ ማዕረ ክንድዚ ብዙሕኹም እንድሕር ከምዚ ዓይነት ጽቡቕ ርክብ ኣለኩም ኮይኑ ውሽጢ ውሽጢ ካልእ ዘይፈልጦ፣ ኦኬ፣ ክትራኸቡ ከለኹም ምእንቲ እቲ ጸሎት፣ ምእንቲ እቲ እምነት ኢኹም ትራኸቡ። ግን ሕጂ ቀሰይ እናበለ ክርዳእኒ ጀሚሩ ስለምንታይ እዩ ንዓኻትኩም ዘይፈትወኩም። ምክንያቱ ሲ ንፍትሕን ንዲሞክራስን ተሲእኹም ነርኩም ተትኾኑ ሲ፣ ምክንያቱ ቀንዲ እቲ ዘድሊ እንታይ ዩናይት ምዃን እንድያ። ንስኻትኩም ኦረዲ ዩናይት ስለ ዝኾንኩም ሲ፣ ገለ ነገር ሽቶ ክውቃዕ ምኽኣለ በሃላይ እየ ንለውጢ ንምምጻእ ኣብ ኤርትራ ንዲሞክራስን ፍትሕን። ጽቡቕ ኣለኻ። ከምዚ ናይ ሰላም ሃዋርያ እንድዩ እቲ መልእኽቲ ናይቲ መጽሓፍ ቅዱስ ወላ ሻሎ ሰላም ኣብዛ ምድሪ ንኽህሉ፣ ጽቡቕ ነገር ኣብዛ ምድሪ ንኽህሉ እዩ ብዙሕ ነገር ዝኸውን የንሓወይ። እንተኾነ ግን እቲ ዝዓበየ ነገር ግን ከምዚ ዝብለካ ዘለኹ ኣብቲ ምድሪ ወይ ድማ ኣብቲ ስደት ወላ ኮይንካ ክትሪኦ ከለካ ኣብ ሰዓት እዚ እቲ ዘሎ ብቓል ኣምላኽ ስለ ዝተኣሳሰረካ ኩሉ ሻብ እቲ ሓድነትን እቲ ሕብረትን ጽቡቕ ኣሎ ከም ዝበልካዮ ማለት እዩ። ግን ኣብዚ ሕጂ ሰዓት ኮይነ ክሪኦ እንከለኹ እቲ መለክዒናስ ንሱ ድዩ ኮይኑ ዘሎ እየ ዝብል። ምኽንያቱ ንምንታይ ደ ከምኡ ዝብል ዘለኹ መስለካ? እቲ መለክዒ ናትና ኣብዚ ምድርና ሲ ብዙሕ ነገር ዝበኾረን ዝጎደለን ኣሎ። እቲ ዝበኾረን ዝጎደለን ዘሎ ድማ በዚ ንብሎ ዘለና ሓቢርና ስለ ዝዘለልና፣ ሓቢርና ስለ ዘምለኽናን ዝጸለናን ሲ ነምጽኦ ለውጢ ኣሎ ድዩ? ትኽክል ነቲ ሓቂ ደው ኣይኮናን ደው ክንብል ዘለና በሃላይ። ምሻሎ ሰብ ንኽርእየካ ደይኮነ እቲ ምኽንያት ሲ ናይቲ ትኽክል ናይ ልብኻ ሕብረት ክህልወካ ከሎ፣ እቲ ናይ ትኽክል ቃንዛ ህዝብኻ ተሰሚዒካ ኣብ ቅድሚት ክትወጽእ እንከለኻ እዩ እቲ ዝዓቢ እሞኒ ንዑ እንተ ንጥምት ሲ ሰናይ ምኾነ በሃላይ። ተረዲኤካ፣ ጽቡቕ ኣለኻ። መብዛሕትኡ እቲ ዲፌቶ ናይ ህዝብና እንታይ ይመስለካ? እቲ እምነት ኣብ ነንሕድሕድ የለን፣ ተረዲእኻኒ? ዋላ እቲ መንግስቲ ክዛረብ ክሰምዖ ከለኻ ሓደ ልቢ ሓደ ገለ እናበለ እንዲ ይዛረብ፣ ነቶም ንዕኡ ዝድግፉ ኣብ ሓደ መስመር ኮይኖም ክኸድሉ እዩ ዝደሊ። ስለዚ ኦረዲ ስኻትኩም ኣብ ሓደ መስመር ብሓደ ጉዳይ ኣቲኹም ስለ ዘለኹም ሲ ብዙሕ ጻዕሪ ኣይመድለዮን ነይሩ ንዓኻትኩም ከም ዩናይት ዝኾንኩሞስ እቲ ዝድለ ዘሎ ለውጢ ንምምጻእ ማለት እየ። እያ። ሳሚ ሓወይ፣ ግን እታ ፖለቲካ ኣይትፈትውዋን ኢኹም ነይርኩም፣ ሃቀ? ዋላ? ኖ፣ ኣለዉ ብዙሓት ሰባት ፖለቲካ ሳይንስ ዘጽንዑ መንፈሳውያን ኣመንቲ ዝኾኑ ሰባት ማለት እዩ። ግን እንታይ እዩ ኣብዚ ንሪኦ፣ ከምቲ ኣብ ደገ ዝዝረበሉ ኣይኮነን። ብዙሓት ሰባት ነቲ ሃገር እውን ቅድሚ ሕጅን ቀደምን ዋጋ ከፊሎም እዮም ማለት እዩ። ሰብ ግን ሃገራውያን ኣይኮኑን ክብለካ ክእል እዩ። ብዙሓት ተሰውኡን ተሰንኮሉን ግን ኣለዉ፣ ኣዕሩኽትናን ፈተውትናን። ብሓፈሻ ድማ እታ ሃገር ከዓ መሪጻ ኣይወሰደትን። ዜጋ ዝኾነ ናይቲ ሃገር ብሓፈሻ ስለ ዝምልከቶ ውረድ ምስ ተባሃለ እዩ ኩሉ ወሪዱ ብዘይ ምፍልላይ ማለት እዩ። ሕጂ ብኡ ክንሪኦ ኮይኑ ዝስምዐኒ። እወ፣ ሕጂ ሳሚ ሓወይ፣ ሕጂ ንኩሎም ኣመንቲ ጴንጣቆስተ እንታይ መልእኽቲ ከተመሓላልፈሎም ደለኻ? እንታይ ምበልካዮ? ምኽንያቱ ከምዚ ትገልጾ ዝጸናሕካ፣ ከምዚ ዝጸሓፍካዮ ዓገብ ኢልካ ዘውጻኻዮ ኣርእስቲ ንዕኦም እውን ይምልከት እዩ፣ ኖ? ስለዚ ብዚ ኣጋጣሚ እዚ ብመገዲ ድምፂ ራድዮ ኤረና ኣብ ኩሉ ዓለም ኮይኖም ዝሰምዑና ዘለዉ ወንጌላውያን እንታይ መልእኽቲ ከተመሓላልፈሎም ደለኻ? ኣነ ሓደ ነገር ምበልክዎም፣ እሱ ድማ እንታይ እየ፣ ካብቲ ርእሰ ፍትወት ወፂናሲ ነቲ ህዝብና ዝሓልፎ ዘሎ ስቓይ፣ ኣብቲ ናይ ህዝብና ጫማ ኣቲና፣ ልክዕ እቲ ሶም ዝሓልፍዎ ዘለዉ ስቓይ፣ ኣብ ስቓዮም እናሓበርናሲ ድምፂ ክንኮኖም ይግበአና እዩ። መፅሓፍ ቅዱስ እውን ድምፂ ክንከውን፣ ስለቲ ዘሎ ህዝቢ ኣብ መረረን ስደትን እዩ ዘሎ መንእሰያትና። ስለዚ ነቲ ሓቂ ንንበር፣ ርትዕን ሓቅን ድምህረና መፅሓፍ ቅዱስ ስለ ዘለና፣ ንህዝብናሲ ብጸሎት ክንሕግዞ እኳ ጽቡቕ እንተኾነ፣ ተኾነ ግን ወፂኻ ነቲ ድምፂ ክንኮኖ ዝግበአና ድማ ድምፂ ክንኮኖ ኣለና፣ ተስፋ ክንህቦ ኣለና በሃላይ። ስለዚ ኩላትና ዓገብ ናይ ምባል ተኽእሎናስ ክዓቢ ኣለዎ ኢለ ሓስብ ማለት እዩ። ኦኬ፣ ጽቡቕ። ሳሚ ሓወይ፣ ሕጂ ንስኻ ከምዚ ዝዕዘበካ ዘለኹ፣ ከምቲ ዘንበብክዎ ጸሓፍካዮ፣ ደላይ ጽቡቕ፣ ደላይ ፍትሒ፣ ደላይ ሰላም፣ ደላይ ፍቕሪ ኣብ ኤርትራ ኢኻ። መንእሰይ ኣብዚ ሰዓት እዚ ወይ ህዝቢ ኤርትራ ክትከታተሎ ከም ዘለኻ ፈልጥ እየ። ኣብ ቃልሲ እዩ ዘሎ፣ ብፍላይ ኣብዚ ደገ ዘሎ ማለት እየ። ዘለካ ኣረኣእያ ኣብኡስ ክፈልጥ ምደለኹ። ከመይ ትሪኦ ኣለኻ ኣቃላልሳ ንፍትሕን ዲሞክራስን ንኣብነት? ይድግፎ እየ። ብዓብዩ እውን ኣነ ምስቶም ዝሓረኑ መንእሰያት ኮይነ ስለ ዘለኹ፣ ኣነ እውን ሓሪን እየ ነቲ ስርዓት ዝገብሮ ዘሎ። እቲ ክወድቀሉ ዝኽእል መንገዲ ኩሉ ዓይነት መዳይ ክእለየሉ ዝኽእል መንገዲ ክእለ ኣለዎ በሃላይ እየ። ምኽንያቱ እዞም መንእሰያት እዚኦም ምናልባት ገሊኦም መዛነይ ክኾኑ ይኽእሉ እዮም፣ ኣብ ካብ 40 ዘለዉ ክኾኑ ይኽእሉ እዮም፣ ገሊኦም ካብ መንእሰያት ክኾኑ ይኽእሉ እዮም፣ ኣብ 30ን 20ን ዘለዉ። ግን ዝዓበየን ዝነኣሰ ዝተተንከፈሉ መዳይ ኢና ንዛረበሉ ዘለና፣ ብዓብዪ እቲ ህዝቢ ማለት እዩ። ስለዚ እቲ ቃልሲ ብምሉእ ልበይ እየ ዝድግፎ። ካብዚ ዘለዎ ነገር ግን ሓደ ብራኸ ክንውስኽ እንተኾይንና፣ ፍልልያትና ኣጥቢብና ነቲ መኣዝን ናይ ቃልስና ከየስሓትና፣ ነቲ ሓደ ጸላኢና ኢልና ንኣምነሉ ዘለና ስርዓት ህግደፍ ሙሉእ ዓቕምናን ሙሉእ ኤነርጂናን ክንገጥሞ ይደሊ። ኦኬ፣ ኦኬ፣ ተረዲኤካ። ክሊር መልእኽቲ እያ ሳሚ ሓወይ። እንታይ ኣሎ ክትብለና ትደሊ ብሓፈሻ? ንኣብነት ክንፈልጦ ዘለና ክሳብ ሕጂ ማሲ ሓንሳብ ብዛዕባ ናታትኩም ማለት እዩ። ሶሪ፣ እቲ ድምፂ ምለሰኒ ስለ ዘሎ እዩ፣ ብኻልእ ኣይኮንኩን ሰጋ መጋ ዝብል ዘለኹ። ጸገም የለን። ኦኬ፣ ሳሚ ሓወይ፣ ሕጂ መልእኽትኻ ናብ እዚ ኩሉ ተኸታታሊ ድምፂ ራድዮ ኤረና እንታይ ይመስል? ብፍላይ እስከ ንስኻ ካብ ኤርትራ እንዲኻ ወፂኻ፣ እቲ ዘለካ መልእኽቲ ናብቲ ኣብ ውሽጢ ዘሎ ኣማኒ ጴንጣኮስተ ወንጌላውያን ዝኾኑ እንታይ መልእኽቲ ከተመሓላልፈሎም ምደለኻ? ምኽንያቱ ይዝከረኒ ቅድሚ ልዕሊ 10 ዓመት ይገብር ኣብ ኮንቴይነር ዝተኣሰሩ ዝተሳቐዩ ክንደይ ኣመንቲ ጴንጠ ነይሮም እዮም። ተረዲኻኒ? ሕጂ ንሶም ጥራሕ ዘይኮንስ ካልኦት እውን ነይሮም። ስፔሻሊ ግን ኣብዚ ድምፂ ራድዮ ኤረና ምሳይ ዘዕለሉ ማለት እዩ። ሕጂ እቲ ሽግር ሓድሽ ኣይኮነን፣ ነይሩ እዩ። ብወገንካ ሕጂ፣ ብወገንካ ምስዚ ሕጂ ሓድሽ ኣጋጢሙ ትብሎ ዘለኻ እንታይ መልእኽቲ ከተመሓላልፈሎም ምደለኻ? ሰምዑና እዮም ኣብቲ ውሽጢ። ጽቡቕ ኣለኻ የኒ ሓወይ። ምሳኻ እውን ኣብ 2015 እንዲ ገለ ከባቢ ብግጥሚ ገይረ ዝገጠምክዎ ነይሩ። ሕጂ ንዕኡ ምድጋም ከይከውን ግን እንታይ ምበልኩ፣ ነቲ ውሽጢ ምድርና ወይ ድማ ውሽጢ ሃገርና ዘሎ መእመን ይኹን ብሓፈሻ ድማ ህዝብና እንዲ ኩሉ እንዲ ጸበባ ዘሎ፣ ንሕናሲ ምሻሎ እግዚኣብሄር እዩ ተስፋኹም፣ ንሕና ድማ ኣብ ትሕቲ ኣምላኽ ድምፂ ኮይና ነቲ ናይ መጨረሻ ዝወድቀሉ ስርዓት እቲ ሃገር ድማ ፍትሕን ሕግን ርትዕን ስጋብ ዝትከል ድምፂ ክንከውን ኢና። ኣጆኹም ኣይትተሓለሉ፣ በርትዑ ክብሎም ይደሊ። ነዚ ኣብ ስደት ዘሎ መንእሰይ ብፍላይ ከዓ ቀንዲ ንዕየ ክብል ዝደሊ ነዚ ህዝቢ ማለት እዩ። እቶም ኣብ ቃልሲ ዘለና ፍልልያትና ከምቲ ቀዲመ ዝበልክዎ ኣፅቢብና ነቲ ዋና ዝኾነ ናይ ቃልስና መድረኽ ክንጥምት ኣለና ይብል። ነቶም ኣብዚ ቃልሲ ዘየለዉ ድማኒ ፃውዒት ክገብረሎም ዝደሊ እንታይ እዩ? ኩሉ ግዜ ነብሰ ፍትወት ኩሉ ግዜ ንግዜ እዩ። ፅባሕ ንጎ ግን ወዳቂ እዩ ማለት እዩ። ስለዚ ዘይወግሕ ነገር የለን እሞኒ ፅባሕ ኣብቲ ዝወግሐን ኣብቲ ዝበርሀን ነገር መሕብኢ ትረክብኒ ኢኻ። ኣብ ብርሃን ምሕባእ የለን፣ ኩሉ ቃሊዕ እዩ። ኣብ ፀልማት ግን ትሕባእ ኢኻ። ሕጂ ኣብ ፀልማት ኮይንኩም ትሕብኡ ኣለኹም፣ ፅባሕ ንግሆ ግን ኣብቲ ብርሃን ምስ ወፃኹም ከይትቃልዑ ሲ ምስ ህዝብኹም ነቲ ዘሎ ፀበባ ክተውግሕሉ ደኣ ተቃለሱ እምበር መሊስኩም ኣብቲ ቁስሉ ጨው ኣይትደፍድፍሉ፣ ኣብቲ ፀልማቱ ድማኒ ጸላም ኣይትኹንዎ ኢለ እየ እቲ መልእኽተይ ክድምድም ዝደሊ የኒ ሓወይ። إذاعة إرينا، صوت مستقل لإريتريا. ሳሚ ሓወይ፣ ብጣዕሚ ተባዕ መልእኽቲ ኢኻ ትህብ ዘለኻ። ከም ተወሳኺ ምናልባት ነዞም ኩሎም ጴንጠ ዘይኮኑ ንኣብነት ካልእ ሃይማኖት ዘለዎም ኣብ ኤርትራ ዝተበደሉ እውን ኣለዉ። ተረዲኻኒ? ብሰንኪ እምነቶም ጳጳስ ዝተኣሰረ፣ ኣብ ቤት ማእሰርቲ ዝሞተ፣ ከምኡ እውን ዝሃየ ሼክ ኣብ ቤት ማእሰርቲ ዝዓረፈ፣ ክንደይ ጸገማት ኢና ርኢና እሞ ንዕኦም ከ እንታይ መልእኽቲ መተሓላለፍካሎም? ምክንያቱ ሲ ኣብ ኤርትራስ ጴንጠ ጥራሕ ኣይኮኑን ዝብደሉ ዘለዉ። ትኽክል። መጀመርያ ሙስሊም ብራዘርስ እንዲዮም ተኣሲሮም ኣብቲ ጽባሕ ናጽነት ምስቶም ጀሆባ ማለት እዩ። ድሕሪኡ ጴንጠቆስታል፣ ብድሕሪኡ እውን ኣብ ናይ ኦርቶዶክስ መጺና ቦቦና፣ ድሓር ከኣ ሓጅ ሙሳ ከኣ ዝገዛውትና ንዕዳጋ ዓርቢ ገዛውቲ ግን ማለት እዩ። ሕጂ ንኩሎም ክወጽእ ከለኹ ሲ ከምቲ ዓንቶይ ዝበልኩኻ ወገናዊ ይኮንኩን። ንኩሉ እየ ዝቃለስ። ኣብቲ ህዝቢ ዘሎ ወፅዓ ወሪዱ ዝብሎ ነገር ንሱ እዩ። ስለዚ እቲ ዝተበደለ ህዝቢ ሕብረተሰብ ብሃይማኖት ምናልባት ኣብ በበይንና ክንኮን ንኽእል ኢና፣ ወፅዓና ግን ሓደ ኢለ እየ ዝኣምን ማለት እዩ። ስለዚ ናይ ሓባር ወፅዓ ኣለና ሞኒ ነቲ ህዝቢ ብምሉኡ እግዚኣብሔር ብዓብዩ ፍታሕ ከምፀሉ ኩላትና ድማኒ ኣብ ኩሉ ክንቃለስ ዝግበአና እዩ። ቅድሚ ሕጂ እውን ከምኡ ገይረ ማልያ ኣስሪሐ ናይ ኩሎም እየ ኣነ ኣብ እቶም እሱራት ናይ ሃይማኖት ብፍላይ ማለት እዩ። ኣስሪሐ እየ ናይ ኩሎም ወፅየ ነይረ ማለት እዩ። ሕጂ ኩሉ ግዜ እቲ ቃልሰይ ዝገብሮ ሲ ንጴንጠ ዝበሃሉ ማሕበር ወይ ሕብረተሰብ ጥራሕ ዘይኮነ ሲ ንኩሉ እቲ ዜጋ ምዃኑ በዚ ኣጋጣሚ ክገልፅ ይፈቱ። ሳሚ ሓወይ ብጣዕሚ የቐንየለይ። ጎይታ ባርኽካ። ኣሜን ኣሜን። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣብዚ ዕድሜና ኣኽቢርካ ወይ ፃውዒተይ ኣኽቢርካ ብምምፃእኻ ኣብ መንጎ ስራሕ ብጣዕሚ እየ ዝሕጎስ። የቐንየለይ። ብወገነይ እተን ክፈልጠን ዝደለኹ ሕቶታት ኦረዲ ሓቲተካ እየ። ብወገንካ ክትምልኦ ትደሊ እንድሕር ኣሎ ኮይኑ እታ ማይክሮፎን ናባኻ ገድፋ። ቴንክ ዩ የና ሓወይ ስለ ግዜኻ ስለ ኩሉ ትገብሮ ዘለኻ ንህዝብኻ ኣገልግሎት ድምፂ ብዝተፈላለዩ ትገብርዎ ዘለኹም ብሓፈሻ ሬድዮ ኤረና ማለት እዩ ምስ መሳርሕትኻ ኩሉ እውን ከምዚ ከማኹም ዘሎ ሜድያ ናይ ድምፂ ደለይቲ ፍትሒ ክብርትዕ ብሓቂ ብሓቂ ምሻሎ ናይ ብሓቂ ድምፂ ክኸውን ይደሊ። ነቶም ኣመንቲ እውን ደጊመ ከዘኻኽሮም ዝደሊ የሕዋትኩም እዮም ኣብ ፀበባን ስቃይን ዘለዉ ስጋብ ሬሳታቶም ምቕባር ዝኣብይዎም ዘለዉ እሞኒ ስለዚ በጃኻትኩም ድምፂ ክትኮኑ ፈትኑ። ልዕሊ ዝኾነ ነገር ኣብ ሰዓት እዚ ድምፂ ዘይኮንና ፅባሕ ኣቲና ንምስክሮ ወንጌል ስለ ዘየለ እቲ ወንጌል ካብ ሕጂ ኢና ክንጅምሮ ዘለና። ወንጌል ማለት ድምፂ ምዃን ማለት እዩ። ድምፂ ንምዃን ድማኒ ከምዚ ምስ ረፈደልካ ኣይኮንካን ትፅበ ካብ ወቕቲ ኢኻ ትጅምሮ እሞኒ ስለዚ ድምፂ ንኹን ኢለ እየ መልእኽተይ ከብል ከተሓላልፍ ዝደሊ። የቐንየለይ ድማ የኒ ሓወይ። Thank you so much። እግዚኣብሔር ይባርካ ንበረኸት ኩን።